ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓድሽን መዘራርስን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ቢገናኙ በስውር ነው እንጂ ኦፊሻል አያረጉትም። ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ። ብኣውርኡ ግን ጸገማትና ምስ ማእኸላይ መንግስቲ ኮይና ኢና ክንፈትሕ ንኽእል። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። እሱ ይስኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ ክንጫወት፣ ብፍላይ ድማ ኣብዚ ማሕበራዊ ሚድያ ሓደሽቲ ዘሎ ሓበሬታታት ብሓደ ኮይና ክንርኢ ኣብ ቦታና ተረኺብና መፂና ኣለና። ቅድመ ቪድዮና ምሳና ግን ነሻ ነዛ ሓደሽቲ ዲኹም እንታይ ትፅበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምታን ክትበፅሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና ብዛ ቪድዮ እዚኣ ከጅመረኩም ኣብ ትግራይ ዘሎ ኩነታት እዩ። ብፍላይ ድማ ኣብዚ ቀረባ ግዜ ማለት እዩ። ንረእዮ እንታይ ኢሉና ኣሎ እዚ ግፋ ሎሚ። እሺ። ክፈቶ ደቅኹም እኒኦ ትግራይ ፅውዖም ላ ተጋደልቲ ሎምላ። ብመተርኣስ ገይሩ እናሰርሐ ነይሩ ስፖርት ዝሃበ ምሽኪና። ንዓስተ ንስኻ ክንደይ ዓመትካ? 10። ንስኻ ክንደይ ዓመትካ? 11። ንዓስተ እንታይ ነይ ንመረጋገፂ? ሓሊማ ሕልምቲ ንዕናይ ናብ ታሕቲ ዛባጊ መልሰልቲ መርዓዊ ተባሂሉ። በቃ ያኽለካ፣ ያኽለካ፣ ያኽለካ። ንዓስኻ ኸ እንታይ ነይካ መረጋገፂ? ክላ ኣናብስ ተላዒሎም ናብ ዝፋኖም ተሰቒሎም፣ ኣናብስ ተላዒሎም ናብ ዝፋኖም ተሰቒሎም፣ ማንም የብልና ይፈራሕ ሓዳሚ ንኻጠይቕ ሓራፀኒ። በቃ ያኽለካ፣ ያኽለካ። ንስኻ ቆልዓ ኢኻ እኒኻ። ንዓስኻ ንስኻ ኢኻ ዓብዩ። ንዓኽን። ኧረ ፈሊጡ እዩ 18 ዓመቱ። እሺ፣ እዚ ቪድዮ ከም ዝረኣናዮ እዩ ማለት ግፋ ገለመለ ዘይትፈልጡ ሰባት ተሃሊኹም ካብ ገዛኻ መፂኦም ዕድመኻ እንድሕር ልዕሊ ዝተወሰነ ዓመት ተኾንካ፣ ዕብይ ዝበልካ ተኾንካ ትውሰድ፣ ኣብ ኲናት ኢኻ ትኣቱ ካብኡ። ስለዚ ካብዚ ነገር እዚ ንምድሓን ኩላትና 10 ዓመትና ካብ ሎማዓንቲ 10፣ 11 ኣብኡ ኢና በቃ። እሺ ኣሕዋት፣ ኣብ ሳይድና ኣሎ we love you Muslim people። እሺ። ጋይስ፣ እዛ ቪድዮ ዝከኣል ተኾይኑ እስከ ናብቶም ቤስት ኣዕሩኽትኹም ሙስሊም ዝነበሩ እስከ ሸር በሉሎም ንኹላቶም። ሎማዓንቲ ፍቕርና ክንገልጸሎም ኢና ካብ ህዝበ ክርስትያን። ተረዲእኹምኒ ጋይስ? ብፍላይ ጀማል ዓርከይ፣ ኣይ ሆፕ እዛ ቪድዮ ኣብ ዘለኻዮ ከም ትበጽሓካ ተስፋ ገብር። ትዝክሮ ተኾንካ ንምንታይ ኢኻ ረመዳን ክበጽሕ ከሎ ገዛና ትመጽእ ገለ ትብለኒ ነርካ? ኣንታ ቁርሱስ፣ ኣነ ንዓኻ ፈትየ ኣይኮንኩን፣ ነተን ኣብ ገዛኻ ዝነበራ ሳምቡሳን ተምርን ክበልዕ ኢለ እየ ዝመጽእ ነይረ። ባይ ዘ ወይ ጋይስ፣ ትርእይዎ ኣለኹም እዚ ግዜ ብሃይማኖት ድዮም ብገለ ገይሮም ክፈላልዩና ዝሓስቡ ብዙሓት እዮም። ግን ንሕና ንፈላለ ኣይኮንና፣ I am sorry። ምኽንያቱ እንታይ ከም ዘሕለፍና ጽቡቅ ጌርና ንፋለጥ ኢና፣ እንታይ ከም ዝፈጸምና ጽቡቅ ጌርና ንፋለጥ ኢና። ብፍላይ ጀማል ዓርከይ፣ ኣይ ሆፕ ቃልካ ከም ዘይትርስዕ ተስፋ ገብር። ኣነ እውን ቃለይ ኣይርስዕን እየ ጀማል ዓርከይ። በዚ ኣጋጣሚ ረመዳን ሙባረክ፣ ረመዳን ከሪም ድዩ ረመዳን ሙባረክ፣ ኩሉ ሕደ ደሓን። ረመዳን ሙባረክ ክንብለኩም ንፈቱ ካብ ህዝበ ክርስትያን። ብጣዕሚ ኢና ንፈትወኩም፣ ብጣዕሚ ኢና ነፍቅረኩም ጋይስ። ንስኹም ከኣ ርሑስ ናይ ምጅማር ጾም ይግበረልኩም በሉና ኣብ ኮሜንት። ኣይንፈላለይ እናበሎም፣ I am sorry በልዎም ጋይስ፣ ንፈላለ ሰባት ኣይኮናን በልዎም። እሺ፣ እዚ ቪድዮ ከም ዝረኣናዮ እዩ። ቅድሚ ክልተ መዓልቲ ናይ ኦርቶዶክስ ጾም ኣትዩ ነይሩ፣ ዓብዪ ጾም። ሕዚ ድማ ናይ ሙስሊም ጾም ኣትዩ ኣሎ። ከምዚ ብቐደማይ ብሩኽ ጾም ይገበረልና ዘለና፣ ንሙስሊም ኣሕዋትና ድማ ብሩኽ ጾም ክገብረልኩም ይምነ። ማለት ከስተመር ምዃኑ ጥራሕ ክትፈልጢ ስኽና። ስልኪ ክትብዮ ዝገበረኪ ነገር ዝኾነ ምኽንያት ነይሩ ኢልካ? ማለት ለይሪኦ እሞ እንታይ እኒኦ ንምባል እዩ። ማለተይሲ መቸም ካብ ተቐዳዲምና እምቢ ገለ ማለትሲ ምርኣይስ ቆንጆ እዩ። ምውጋዕ ገለ ጽቡቅ እዩ። ካብ ዕድልና ለስ ከምልጠናስ ይኽእል እዩዋ። እሺ ብለይ ምባልና እና ስልኪ ትኽክል ነው። ክንወዳ ኢና፣ ክንወዳ ኢና እዛ ቪድዮ። ግን እዚ ናይ ሓፍትና ሓሳብ ብጣዕሚ ጽቡቅ። ዘይሪኦ ኢኻ። እዚኣ ሓሪፍቲ እያ ብጣዕሚ። ንምንታይ ለይህቦ እሞ ንምንታይ ለይሪኦ ገለ ኢለ ከዓ ስልከይ ምስ ሃብክዎ ግን በቃ ስልከይ ምስ ሃብክዎስ ኣነ በቃ ንኾነ ስምዒት ክስምዐኒ ጀሚራ። ንኾነ በቃ ክፈትዮ ጀሚረ ኣነ ለሻ ኣይተካ ማለት እዩ። ከዓ ግን መኣዝ ኢሉ መፅእ ኣይመፅእ ግዲ ገለ ይብል እሞ ክሓልፍ በበሪ ምስ ኣበልኩስ ይሕባእ ነይረ። ማለት እሱ ለኸይርእየኒ ኣነ ለኸይርእየስ በቃ ተሓቤ ክሪኦ እምበይ እሱ ክርእየኒስ ኣይደሊ ነይረ። በቃ ተሓቤ ግን በቃ ክሪኦ ይደሊ ነይረ። ከዓ በቃ መኣዝ ኢሉ መፅእ ገለ ኢለ ይፅበ፣ ክመፅእ ዘሎ ውሽጢ ኣቲ። ከዓ ናይ ስራሕ ሞተር ነይራቶ። ናይ ክልተ ለዘ ሞተር ብሓይሊ ኢሉ ይውስኸላ ነይሩ። ሓይሊ ይውስኸላ ነይሩ። ከዓ በቃ ናይ ማንም ሞተር ድምፂ ተሰሚዐ እሱ እዩ የሉ ነይረ፣ የውፅእ ነይረ ደገ። ደገ ሰብ የለስ፣ ደገ ሰብ የለ የውፅእ ነይረ። ሞተር ማለት እዩ። ምእንቲ ክሪኦ ማለት እዩ። እና ያው ቴክስት ምናምን ይፅሕፈለይ ነይሩ ኣብዚ መጀመርታ ኣከባቢ፣ ኣይምልሰሉን ነይረ ማለት በቃ እንደ ቴክስት ኣይመልስ ነይረ። ካብኡ ግን ብስልኪ ኖርማል ኢና ነዋግዕ። ምኽንያት እኒአዎ ድዩ ለይትምልስሉ ነርኩም? በቃ እንደይ እንደይ ብቻ ግን ኣይምልስ ነይረ። ካብኡ ብስልኪ ነዋጊዕና ብኣካል ተሰጋኒና ግን በቃ እንተሓፋፈር በቃ ኣካይዳና እኳ በቃ ይቃየር እዩ ነይሩ። እና ያው እግዚኣብሔር ይመስገን። ድሕሪኡ መዓዝ ሓቲትካያ? እወ፣ ድሕሪ ዝተወሰነ ማለት እሺ ለለትካ ማለት እዩ። ስሬስ ምውጋዕ ምስ ጀመርና ገለ ኖርማል በቃ ብስልክስ በቃ ከምዚ ወይ ድራማ ንሰርሕ ብድምፂ ወይ ዝኾነ ነገር በቃ ንእሽተይ ከጫውተካ ዝኽእል ነገራት ላልዕልና ንጫወት። ድሕሪ ግን በቃ ትፅቢት እሽታኣስ ነዊሕኒ እቲ ግዜ ኣይከኣልኩን። ሽዑ በቃ ኣነ እውን ገዲም ክሰናበት እየ ካብ TDF። ካብ ሰራዊት? ኣብ ሰራዊት እየ እኒኦኹ። ክንሰናበት ኢና። ስኬ ዝበሃል ኣብ ኣርሚ ኮይና ኢና ተቐሚጥና እኒና እና እሽታ በቃ ላየ ብጣዕሚ ፀቢኒ ነይሩና። በቃ ነጊረያ። በቃ ኣነሲ እሽታኸ እስካዕ ክንድዚ ዝገብረኒ ሎሲ እሽታኸ ተፀቢየ እየ። እና ከመይ እዩ? በቃ እሱ ኢለ ደይ ልጓዓዝ ኣለኹ። ኣነ ካብ ልበይ ለፍቅረኪ። በቃ ሙሉእ ብሙሉእ ምንም እንትን የብለይ። ጀስት ኣበይ ክንፋለጥ ወይ ከመይ ክንፋለጥ ዝብል ነገራት ላያ ቀሪቡ ክረኣየኒ ብዙ ስኸ ትደልዩ ኣጋጣሚ ንሳ እውን ሰንበት ተማሃሪት እያ፣ ዘማሪት እውን እያ። ኣጋጣሚ ፍትል ትሰርሐሉ ነበረት እውን ዘማሪ። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት ዝሓፍትና ዕድል ምሃባ ዓብዪ ፅቡቕ ትሪኡ ኣለኹም። መወዳእትኦም ፀቢቑ ከምዚ ንሪኦም ኣለና። ብምቕፃል ዝሓውና ንዝሓፍትና ክትፈትዮ ከማልላ ክብል እንታይ ይገብር ነይሩ? ሞተር ብጣዕሚ ይውስኽ ነይሩ ቅልጣፈ ተባሂሉ። ክትገጨና ንዓና ሰዓ ሕደግ። ሕዚ ኣነ ይገርመኒ፣ ኣብ መንገዲ ገለ ሓደ ሓደ ብጣዕሚ ክፈጥኑ ክሓልፉ ትሪኦም። ለካ ብዕላማ እዮም። እሺ ኣሕዋት፣ ኣብዚ ድማ ገጠምቲ ኣሕዋትና ኣይተኸኣሉን። ብግጥሚ ገይሮም ይፋቐሩ ኣለዉ፣ ንርአ። ረማ ዓለመይ፣ ማዘ ንጋነ፣ ማዝ ምቸይካ፣ ካብ ስልኪ ሓሊፈ ብኣካል ክረኽበካ። ማዘ ሕሸና፣ ኣብ ዝኾነ ቦታ ከፊልና ነዋግዕ፣ ናፍቆት ዝረበሾ ልብና ንርግዕ። ስርቕ ኣቢለ ርኢ፣ ንእሽተይ ለኽምስ፣ ናብ ኣፍቃሪት ዘረባይ ከለስልስ፣ ምኽንያት ገይረ ድግፍ፣ እስኻ ለሕፉቕ፣ ልኽተብለኒ፣ ማዘ ሕሸካ፣ ማዝ ተግንየኒ። ግደይ ኢልካ ይስኢልና ንጋነ፣ ምግናይ እዩ ጽቡቕ፣ ብኣካል እዩ ጥዑም፣ እንካይ ሃባይ ፍቕሪ፣ ቆጸሮ ሓዘለይ፣ ክመጽእ እየ ይቐሪ። ስምዕኒ ኤደነይ፣ ዓይንኽን ልብኽን ከምኡ ካብ ወሰና፣ ኣነ ኣይሕስወክን፣ ሓደ እዩ ዝመስል ስምዒት ክልቴና። በቃ እንዶ ንራኸብ ተኣቲና ንሽገር፣ ርክብና ካብ ቴሌፎን ናብ ብኣካል ይሽገር። ናይ ውሽጠይ ከተንፍስ፣ ናይ ልበይ ክጸዊ፣ ጻማ ናይ ናፍቆትና ምእንታን ክረዊ፣ ንጉሰይ ትብልኒ፣ ንግስተይ ክብለኪ፣ ኣብ ሰፊሕ ደረተይ ዓይንኺ እናረእኹ ሕቑፍ ከብለኪ፣ ሕጉሳት ክንከውን ካብ ኩሉ ክንፍለ። ፍቓድኪ ተኾይኑ፣ ሰንበት ዘይንራኸብ፣ ኣነ ሰንበት እየ። ኣሕዋት ገጠምቲ ኣሕዋትና ኣይተኻእሉን። ትሪእዎም ኣለኹም፣ ብዚ ጽቡቕ ቃላት ናይ ግጥምታት ገይሮም፣ እዚ ሲንግላት ኣሕዋትና ግጥም ተጀመርኩም እዩ ዘዋፀኩም። በቃ ካሊእ ኣማራጭ የለን እዩ ግጥሚ። ፈተና በዚሑ እኮ ዶ ህይወትኺ? ህይወት ክቐይር። እሺ ኣሕዋት፣ እዚ ናይ ኣዶናይ ሓውና ዘረባ ብጣዕሚ ጠቓሚ እዩ። ዋላ ንጓል እዩ፣ ነዋልድ ኣሕዋትና እዩ ዘረብሎ፣ ግን ንወዳት እውን ብጣዕሚ ዘድልየና ምኽሪ እዩ። ተንጥቀመሉ ጽቡቕ እዩ። ጓል ኣላ ግን ትፈትይኒ ዲኺ ትጸልእኒ? ብጣዕሚ እየ ዝፈትየካ ጽጋበይ። ኣነ ክትዕንቀፈኒ ይደሊ፣ ንፋስ ክወቕዓካ ይደሊ፣ ኣብ ጽቡቕ ደረጃ ክትወቕዐለይ ይደሊ፣ ጸቢቕካ ክርኢ ይደሊ። ቅድሚ ካልእ ኣነ ዓባይ ሓፍትኻ እንደ ናትካ ጽቡቕ ስለ ዝደሊ እየ እምበር እኮ እንታይ ይምልከተኒ ድዩ ደኣ? እንታይ ይምልከተኒ ኢልካ ትሓስብ? ስለ ዝፈትወካ። ጓል ኣሉላ። ሕጂ ሲ ኣነ ሓወይሲ ከም ርግቢት ከምዚ ሽሒ ሽሒ ሚእቲ ኣጓላት ደለይቲ ንሃለያ ካሲ ፕሮሞሽን ተባሂሉ ሲ ብሓዳር ምስራሕ እንጀራኻ ከይዕጸየኒ እንዳኣለ። ዋይ፣ እንጀራ እኮ እየ ይጸይ። እንጀራ ካይበዝሕ እዩ። ጓል ኣላ ናይ ንዓ። እስኺ ሰብኣይ ኒክ ዶ? እ? እስኺ ሰብኣይ ኒክ ዶ? ኣበይ ኮይነ ክሕዞ ኣንዳ ልዳ ዓረብ ሰብኣይ ምምጻእ ዘይፍቀድ። ዓደይ ከይደ እየ ክምርዖ እምበር፣ ኣብ መርዓይ ባይዘወይ ክዕድመካ እየ። ዓድምኒ፣ መንዳኑ። ሓንቲ ኣረቂ ሒዘ ክመጽእ። ትመጽእ ኢኻ፣ ናይ ብሓቂ ትመጽእ ኢኻ። ኣብታ ስኻ ትመጸላ ክምርዖ እየ ኣነ ብራዘረይ። ኢንሻላህ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዝርዝር ንጀምር። ሰራዊት ሻዕብያ ኣትዮም ኣብ ማሕበራዊ ሚድያ ብሓሶትን ፈጠራን ሓበሬታ ብምውዛዕ ኣብ ከተማ ሸራሮ ሰራዊት ኤርትራ ወይም ሰራዊት ሻዕብያ ኣትዩ እናተባህለ ክንዛሕ ዝወዓለ ሓበሬታ ሓሶትን ኣብ ባይታ ዘየለ ብዕራይ ወለደ ሓሶት ምዃኑ ኩሉ ህዝብና ክፈልጦ ይግባእ ኢሉ ከተማ ሸራሮ። እዚ ፎቶ እዚ ሰራዊት ኤርትራ ኣትዮም እናተባህለ ዝልጠፍ ዝወዓለ ፎቶ ናይ ከተማ ሸራሮ ጣብያ ሙሴ ቁሸት ሰላም ነበርቲ ዝኾኑ እዮም ተባሂሉ እዩ። ስለ ዘየለ ሓሶት ብምውዛሕ ህዝቢ ምድንጋር ኣይከኣልን፣ ህዝብና ካብዚ ዝበለ ሓሶትን ምጭብርባርን ሓበሬታ ሰሚዑ ክደናገር ከም ዘይብሉ ንሕብር ኢሉ። እዚ ሓበሬታ፣ ሓበሬታ ርክብን ህዝብን ከተማ ሸራሮ እዩ። እዚኣ ስለ ዝፈልጥ ንታደሰ ደዊለሉ ሰሉስ። ታደሰ ዘይትፈልጦ ተኾይኑ ብሓደ ኮይንና ደው ነብሎ። ኣነ ሸውዓተ ሃገራት ኣምባሳደራት ጸዊዕና ከምዚ ዓይነት ነገራት ኣሎ። ህዝቢ ትግራይ ናብ ካሊእ ግጭት ክኣቱ ዝኽእለሉ ዕድል ይፍጠር ኣሎ። ይፈልጡ እዮም። እቶም ኣምባሳደራት ዳርጋ ይነግርዎም እዮም። ናይ እንግሊዝ ሃይኒ ክስዕሩ ከም ዝኽእሉ እዮም ዝኣምኑ ኢሉ። ማለት እቲ ሓሳብ እንታይ እዩ? ምስ ፋኖ እባ ተራኺብና፣ ጸለምት ፌደራል ክትኩስ ኣይተጸበናን ነይርና። ታደሰ ምሳይ ወጊዑ ተመሊሰ ክድውለልካ ኢልኒ ጠፊኡ። ስልከይ ምልዓል ኣብዩ። እቶም ኣምባሳደራት ከም ዝበልኩም ደውሉ፣ ፕሊስ ደው ነብሎ። ናብ ካሊእ ግጭት ከይንኣቱ። ብጽባሕቱ ጀሚሮሞ። ጀሚሮሞ እቲ ዝሰማዕኹም ኣርባዕተ ሓሙሽተ መዓልቲ ኣብ ማይታት መናእሰይ ምስ ተወደአ ሓንቲ ኢንች ክንቀሳቐሱ ይኽኣሉ። ሓንቲ ኢንች። ናት ቢኮዝ ትግራዋይ ስለ ዘይዋጋእ። ሶ ታደሰ ኣጽቂጡ ግን ይፈልጦ እዩ፣ ይፈልጥ እዩ እቲ ውሳነ። ኣብ ራብዓ መዓልቲ ናብ ጠቅላይ ሚኒስትር ደዊሉ፣ ደዊሉ ኢሎሞ፣ ደዊሉ። ኣነ ኣይፈልጦን እዚ ግጭት ክለዓል ገለ ኣይፈልጦን ኢሉ። እሞ ኣይፈልጦን ኢልካ ግለጽ ኢልዎ። መግለጺ ትፈልጦን ኣብ ዘይፈልጦ ካልኦት እዮም ገይሮሞ። ወፂኡ እንታይ ኢሉ? ቃል ኣትዩ ግን ነቲ ጠቅላይ ሚኒስትር ኣነ የለኹላን ኢሉ ኣትዩ። ከይዱ ግን እወ ዝትኩሶ ይመሰለናን፣ እቲ ናይ ተፈናቐልቲ ጉዳይ እውን ተረሲዑ ስለ ዝነበረ ምንቲ ዓለም መበራበሪ ክኾነና ኢልና። ሰበብ ተወድእ መበራበሪ ዘይፈልጡ ጀጋኑ ቆልዑ ዓለም ኣቴንሽን ናባኻ፣ ኣቓልቦኣ ናባኻ ክትገብር ምእንቲ ክትብል ኣብ ዘይተዳለወሉ፣ እዚ ዝበሃል ሓገዝ ኣብ ዘይግበረሉ ተራ እዩ ዘይፈልጥ። ብኣውርኡ ግን ጸገማትና ምስ ማእኸላይ መንግስቲ ኮይና ኢና ክንፈትሕ ንኽእል። ምስ ሻዕብያ ኮይና ክንፈትሕ ኣይንኽእልን። ምስ ሻዕብያ ኮንካ ዝፍታሕ ጸገም የለን። ብኹናት ዝፍታሕ ጸገም የለን። ብሰላም ምስ ማእኸላይ መንግስቲ ኮይና ሕቶና ከይገደፍና ኢና ንፈትሕ። ምዕራብ ትግራይ ምምላስ ዘይምምላስ፣ ተመዛበልቲ ምምላስ ዘይምምላስ፣ ተመዛበልቲ ምምላስ ማእኸላይ መንግስቲ ተቃውሞ ነይርዎ ኣይፈልጥን። ንኣብ ከባቢና ዘለዉ ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና። ጆኖሳይድ ንዝቕጽል ሓይሊ ኸኣ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለዉ ኣምሓራ ይኹን ኤርትራ ይኹን ኣገው ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ፣ ኣብ ጎኒ ሰራዊት እዚ ክኾኑ ኸኣ በዚ ኣጋጣሚ እዚ መልእኽትና ነሕልፍ። ከይድገም ኢና ንደሊ። ዝሓለፈ ረሲዕና ኣይኮነን፣ ከይድገም። ኣብ ቦርደር ኤርትራ ኢና ዘለና። ግልፂ። ንሕና ንደሊ ሰላም እዩ። ተጋሩን ኤርትራውያንን ብሰላም ክነብሩ እዩ፣ ሕጋዊ ክኸውን እዩ። ንሕና ሉዓላዊነት ብዝምልከት ናይ ኢትዮጵያ ምዃኑ ንፈልጥ ኢና ብሕጊ። እሱ ኣይኮነን ጸገም። ሰላም ግን ንደሊ ኢና። ስለ ሰላም ምስ ዝደሊ ህዝቢ ኤርትራ ብሰላም። ህወሓትና ሻዕቢያ ፊት ለፊት ጠረጴዛ ግን በፍጹም አይገናኙም። አይታዩም። ያኔ አለቀ ማለት ነው። ያኔ አለቀ። ቢገናኙም አይታዩም። አዎ፣ ቢገናኙም በስውር ነው እንጂ ኦፊሻል አያረጉትም። በስውርማ ያው ቆይተዋል እኮ፣ በስውር ቆይተዋል። ግን ምክንያቱም ምን መሰለ፣ እንትና፣ አቦይ ስብሃት እኮ ኢሳያስ ብጻይ ሲል፣ ብጻይ ማለት ጓዴ ማለት ነው። ብጻይ ብሎ ሲጠራ እኮ እሱ ራሱ እኮ ትርጉም አለው። ብጻይ መቼ ነበር እንደዚህ ያሉት? እንዴት ብሎ ባለፈው ነው፣ አምና ነው፣ አምና ነው፣ ብቻ ብዙ አድርጎ እኔ ብጻይ ሲል በቃ ደነገጥኩኝ። ያ የምላስ ወለምታ አይደለም፣ ይሄ ምላስ ወለምታ ነው፣ ምልክት ነው እያሳየ ያለው ማለት ነው። ከዛ ጊዜ ጀምሮ እየተጀማመረ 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 ሄደ። አሁን ደግሞ ከፍ አለ ማለት ነው። አሁን በስነ ስርዓት ከፍ አለ። ስለዚህ ይሄ የትግራይ ህዝብ ፍላጎት ነው። እንዲያውም ምናልባት መረጃውን ካለ ጊዜያዊ አስተዳደሩ ሲፈርስና ወታደራዊ ኃይሉን ሲቆጣጠረው ቀጥታ የትግራይ ህዝብ ደንግጦ ያለውን ወደ መሀል ሀገር ነው የመጣው። ብዙ ሰው ወደ ያቺ ደግሞ ጥምረት ወይም ደግሞ ጽምዶ ስትባልም ደንግጦ ነው የትግራይ ህዝብ ደንግጦ ነው የወጣው። ስለዚህ TDFም ተከፋፍሎ አለ። ሁለቱን እንትን እንዲሉ ማለት ነው፣ ሁለቱን እንዲጫረሱ ነው፣ ሌላ ምንም አይደለም እኮ። ስለዚህ የህዝብ ፍላጎት ሌላ ነው፣ የሚፈልገው ሌላ ነው፣ የሚሰራው ደግሞ ሌላ ነው። ዋናው ግን ቢሆንስ ምንድን ነው? ቢሆንስ ምንድን ነው? ጽምዶ ምንድን ነው? ጽምዶ የህዝብ ለህዝብ ግንኙነት ነው። ምግበይ የህዝብ አካል አይደል እንዴ? ፊልጶስ የህዝብ አካል አይደል እንዴ? ህዝብ ይገናኛል ሲባል ዩኒፎርም የለበሰ መገናኘት አይችልም ነው? መገናኘት አይችልም? ይህን ሁላ ኤርትራ ሰራዊት ስላደረገልን ምናምን ፊልጶስ አዛዣችን ናቸው፣ አባታችን ናቸው፣ መካሪያችን ናቸው ሲባሉ የነበሩት የት ሀገር ፊልጶስ ናቸው? መልአክ እኮ አይደሉም እኮ፣ እሳቸው ናቸው እኮ እዚህ ስክሪን ላይ የነበሩት። ተቀናብሮ ነው ተቀናብሮ አይደለም፣ ማጣራት ነው። እኔ የቴክኖሎጂ ሰው አይደለሁም። ግን ቢሆንስ ነው፣ ቢሆንስ ኃጢአት ነው። አንደኛው እኔ ይሆናል ብዬ አላስብም። አንደኛው ጉዳይ እኔ አንድ ነገር ልንገራችሁ። ይገናኛሉ አይገናኙም፣ እጠረጥራለሁ እንደሚገናኙ። ግን ፊልጶስ ከዚህ ጋር ይገናኛል ምናምን የኔ ጉዳይ አይደለም። ይገናኛል አይገናኝም፣ ግን ፎቶ አይነሱም በእርግጠኝነት። አንድ ልንገራችሁ፣ ፎቶ ቢገናኙ እንኳን የምር ነው የምነግራችሁ፣ ፎቶ አይነሱም። በቃ ኦፊሻል እናድርገውና በቃ እንደዚህ እናድርገው ቢባል ነው ቢያደርጉ ይለጥፋሉ። ከዛ ውጭ ግን ወደ ወሳኝ ምዕራፍ ላይ ካልተሸጋገሩ በስተቀር ፎቶ የሚለጥፉ አይመስለኝም። ዝም ብሎ የእንትን ሰዎች ናቸው እኮ እነዚህ። ዝም ብሎ ማንም ቀዥ አብይ መጥቶ ከእንትና ጋር ተገናኘው አንድ ፖስት ፌስቡክ ላይ ባርባዶስ እኮ አሸነፈች እኮ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ምችኹም።